ልክዕ ኩሉ ግዜ ኣብ ዙርያኻ ዘላ፣ ልክዕ ከም ሓፍትኻ፣ ከም መሓዛኻ ወይ ድማ መሳርሕትኻ ኮይና ኩሉ ግዜ ካብ ጥቓኻ ዘይትርሕቕ ጓል ምሳኻ ኣብ ፍቕሪ ምስ ትኣቱ ካብ ተርእየካ ምልክታት ቁሩብ ኢና ክንርኢ። ዋላ ነዚ ምልክታት እዚ ከተለሊ ዓቕሚ ኣይሃልኻ፣ ስምዒትካ ግን ክነግረካ እዩ። ከምዚ ዓይነት ስምዒት ስቕ ኢሉ ኣይመጽእን እዩ። ካብቲ ንሳ ትገብሮን ኣካላዊ ምንቅስቓሳ ዝነቐለ እዩ ነዚ ስምዒት ክመጸካ ዝገበሮ። ስለዚ ኩሉ ግዜ ሓንቲ ጓል ከም መሓዛኻ ወይ ሓፍትኻ ትሪኣ ከም ዝፈተወትካ ምርዳእ እንተ ኣቢካ፣ ፍቕራ ንምግላጽ ትጥቀመሎም ተግባራት እዚኦም ዝስዕቡ እዮም። እቲ ናይ መጀመርያ ንሪኦ፣ ኩሉ ግዜ ንስኻ ብገርህኻ ናብኣ ገጽካ ምስ ትጽጋዕ እትሪኦ ግብረ መልሲ ፖዘቲቭ እዩ። ዋላ ሓንቲ ዓይነት ተቓውሞ መልሲ ኣይትበካን እያ። ካልእ ድማ ምስ ካልኦት ሰባት ኮፍ ኢልኩም ኣብ ትዘናግዕሉ ግዜ ትርእየካ እያ። ካልእ ድማ ብሓንሳብ ጸኒሕኩም ምስ ተፈላለኹም ብዘይ ዋላ ሓደ ምኽንያት ለይቲ ትድውለልካ እያ። ምኽንያት መደወሊኣ ከማን ኣይትፈልጦን ኢኻ። ብዝኾነ ሓሳብ እንተ ደኣ ዘይተረዳዳእኩም፣ እንተተጋጪኹም፣ የሕዚናትካ ከይትኸውን ብጣዕሚ ስለ ትፈርሕ፣ ነዚ ሓሳብ እዚ ምሳኻ ከየደቀሰቶ ወይ ድማ ንስኻ ከም ዝሰዓርካያ ኣሚና ንኸተእምነካ ክትድውለልካ ክትፍትን እያ። ብሓንሳብ ግዜ ንኸተሕልፉ ከኣ ትጽዕር እያ። ብጣዕሚ ድማ ሕጉስቲ እያ ትኸውን ምሳኻ ክትከውን ከላ። ክትስሕቕ፣ ክትጻወት ትሪኣ ኢኻ። ዝኾነ ነገር እንተሓቲትካያ ብቕልጡፍን ደስ ኢልዋ እያ ትገብሮ። ነዚኦም ምልክታት እንተሪኢኻላ፣ ኣነ ኸማን ከም ናትካ ዓይነት ስምዒት እዩ ዘለኒ፣ ብሓንሳብ ንኹን ዝብል ሕቶ ጥራይ ምቕራብ ዘለካ። እዛ ጓል እዚኣ ከተምልጠካ የብላን። ብልባ ተፍቅረካ ጓል እያ። ከምዚ ትገብር ዘላ ቤስት መሓዛይ ስለ ዝኾነት፣ ሓፍተይ ስለ ዝኾነት ክትብል ኣይትኽእልን ኢኻ። ከም ሓዋን መሓዛኣን ትርእየካ ጓል ወይ ገለ ጸገማት ኣብ ህይወት እንተ ኣጋጢምዋ እያ ትመጸካ። ከተማኽራን ከተጸናንዓን እምበር ምትንኻፍ ኣካላት እውን ኣይትደልን እያ። ምኽንያቱ ፍቕሪ የብላን ምሳኻ። ካልኣይ፣ ሓንቲ ጓል ክትፍለየካ እንተደልያ፣ ኣፍቃሪትካ ኮይና ናይ 10 15 ዓመት ፍቕራዊ ርክብ ከተፍርሶ እንተደልያ፣ ተርእዮም ምልክታት ኢና ክንርኢ። እቲ ቀንዲ ነገር ከምዚ ዝኾኖ፣ ኦሬዲ ክትፍለ ስለ ትደሊ፣ ንመፈላለዪ ዝኸውን ሰበብ እያ ትደሊ። ኩሉ ግዜ ዝኾነ ነገር ኣብ መንጎኹም ምስ ዝፍጠር፣ ንምፍልላይ ዝዕድም ዘረባ ጥራይ እዩ ዝቕድማ። እታ ናይ ብሓቂ ተፍቅረካ ጓል፣ ተጋራጪኹም ዲኹም ተባኢስኩም፣ ዋላ እንተኾሪኻያ፣ ከም ዘለዎ እቲ ባእሲ ከይተፈትሐ ናብ ዓራት ክትከይድ ኣይትደልን እያ። ብዛዕባ ምሳኻ ምትዕራቕን ወይ ድማ ይቕሬታ ትብለሉ መንገዲ ብምድላይ ክትተዓረቑ ጥራሕ እያ ትጽዕር። እታ ካባኻ ክትፍለ ትደሊ ዘላ ጓል ግን ልባ ካባኻ ርሒቑ እዩ። ካባኻ ዝረሓቐ ልባ ድማ ናባኻ ንምቕራብ ምፍታን ክሳራ እዩ። ፈጺማ ሓራይ ኣይትብለካን እያ። ኣወዳት ክትፈልጥዎ ዘለኩም፣ ሓንቲ ጓል ዝነበራ ፍቕሪ ተጠፊኡ ሓንሳብ እንተኸይዱ፣ በቃ ከይዳ እያ። ንምምላስ ፈጺማ ኣይትሓስብን እያ። ከምቲ ናይ መጀመርያ ትገብሮ ዝነበረት ነገራት ደው እንተቢላ፣ ንኣብነት ቴክስት ሽዑ ንሽዑ ትምልስ ዝነበረት፣ ሕጂ ግን ድሕሪ ሰዓት፣ 2 ሰዓት ኮይኑ ኣሎ። ምስ ትድውለላ ኩሉ ግዜ ቢዚ እየ ዘለኹ፣ ምርኻብ እውን ኣይትደልን። እዞም ምልክታት እዚኦም ናይ መጀመርያ እዮም። ምስዓም ከይተረፈ ኣይትደልን እያ። ካብ ምስዓም ሓሊፉ ካልእ ርክብ እንተነይርኩም እውን እሱ እውን ክትኣብየካ እያ። ኩሉ ድማ ብምኽንያት እዩ። ኖ ኣይደልን እየ ኣይትብልን እያ። ኩሉ ግዜ ግን ሰበብ ኣሎ። ጥቓኻ ምዃን ብዙሕ ኣይትደልን፣ ልባ ይርሕቕ እዩ። ነዚታት ምልክታት ምርኣይ ምስ ትጅምር፣ ዓቢ ምኽንያት ከም ዝኾነ ኣሚንካ ሸለል ኣይትበሎ። እዚ ብርግጽ ክትገድፈካ ወጢና ወዲኣቶ፣ እታ ትኽክለኛ መዓልቲ ጥራሕ እያ ትጽበ ዘላ። ሳልሳይ፣ ካብ ሓንቲ ጓል ከምዚ ምስ ትርኢ፣ ፈጺምካ ስቕ ኢልካ ክትሓልፎ ዘይብልካ ምልክት። ንኸተዕልላ፣ ንኽትቀርባ ትደሊ ጓል ተርእየካ ምልክታት እዩ። እዛ ጓል እዚኣ ንኽትቀራረቡ ዕድል ትደሊ ዘላ ጓል እያ። ንኣብነት፣ ኣብ መንገዲ ተረኣኢኹም ወይ ኣብ ሓደ ገዛውቲ ክትኮኑ ትኽእሉ መቸም። ብዝኾነ፣ ኣባኻ ስምዒት ዘለዋ እያ። ንኽትርድኣ፣ ምሳኻ ክትከውን እንተደልያ፣ ብዙሕ ምልክታት ተርእየካ እያ። ንኸተዕልላ፣ ንኽትቀርባ፣ ስምዒታ ንኽትገልጸልካ ብዙሕ ምልክታት እያ ተርእየካ። ንኣብነት፣ ኣብ ሶሻል ሜድያ ጆይን ንኽትገብረካ ወይ ቴሌፎን ንኽትለዋወጡ ምሕታት፣ ኣብ ቻት ነዊሕ ዕላል ምሳኻ ምጽናሕ፣ ኣብ ደገ ሃንደበት ክትራኸቡ ከለኹም ክትስንብድ ከላ ክትሪኣ ኢኻ። ካብዚ ሓሊፉ ድማ ብዓይና ብዙሕ መልእኽቲ ከተመሓላልፍ ትፍትን እያ። ፍሽኽ ክትብለካ እያ፣ ጸጉሪ ርእሳ ክትትንክፍ ክትሪኣ ኢኻ። ከምዚታት ነገራት እንተሪኢኻ ናብኣ ክትቀርብ ክትፍትን ኣለካ። ብዙሕ መንገዲ ጌራ ክተርእየካ ትኽእል እያ። መብዛሕትኡ ግዜ ግን ብርሑቕ ብምጥማት ብዓይና እያ ተርእየካ። ተሓቢኣ ክትርእየካ ከላ ክትሕዛ ትኽእል ኢኻ። ከምዚታት ነገራት እንተሪኢኻላ ኬድካ ተዛረባ። ንሳ ዕላልን ምፍላጥን ጥራይ ክትጅምረላ እያ ትደሊ። ስለዚ ደልያትካ ስለ ዘላ ንድሕሪት ኣይትበል። ራብዓይ፣ ሓንቲ ጓል ኣብ ልዕሌኻ ምስ ካልእ ወዲ ትኸይድ ከም ዘላ ተርእዮም ምልክታት፣ ቺት ከም ትገብር ዘላ ብንጹር ዘርኢ ምልክት ይረኣየካ እዩ ወይ ነብስኻ ይነግረካ እዩ። ዓይንኻ ክትከፍት ፈትን። ኣብ ጥቓኻ ኮፍ ኢላ ቴሌፎና ሒዛ ተመሲጣ ትጸሓሓፍ እንተላ፣ እዚ ንዓኻ ግልጺ እዩ። ቅድሚ ሕጂ ዝነበረ ባህርያታ ጠቕላላ ምስ ዝቕየረካ፣ ትሓብኦ ምስጢር ይበዝሕ እዩ። ሓድሽ ዓይነት ስታይል ትርእየላ ኢኻ። ትልከዮ ጨና፣ ትገብሮም ክዳውንቲ ዘይተለመደ እዩ። ኩሉ ነገራ እዩ ዝቕየር። ሓንቲ ጓል ብሓደ ወዲ ህልም ዝበለ ፍቕሪ እንተሒዝዋ፣ እንታይ ከም ትገብር ዘላ ኣይተስተውዕልን እያ። ሰብ ይዕዘበኒ ኣሎ ኢላ ከማን ኣይትሓስብን። ነዚታት ነገራት እንዳረኣኻ እንተለኻ፣ ንምንታይ ኢልካ ገዛእ ርእስኻ ምሕታት እዩ ዘለካ። ካብዚ ሓሊፉ ድማ ፓስዎርድ ናይ ሞባይላ ይቕየር እዩ። ቴሌፎና ኣብ ቀረባ ቦታ ኣይትገድፍን እያ። ካብኣ ፈጺማ ኣይትፈልያን እያ። ኣብ ዝተቋጸርኩምሉ ግዜ ኣብ ውዱእ ሰዓት ደዊላ ከም ዘይጥዕማ እያ ትነግረካ። ንምንታይ ዝብል ሕቶ ሕተት። ቅድሚ ነብስኻ ምጉዳእካ፣ ልብኻ ምስባሩ፣ ሓንቲ ጓል ከምዚ እያ ትደሊ። ከምዚ መግበሪኣ ድማ ኣነ ገለ ነገር ስለ ዘይብለይ እዩ ካብ ትብል፣ መጀመርያ ኣብዚ ደረጃ ከለኻ ጽባሕ ንግሆ ሕማቕ ነገር ከየጋጥመካ፣ ኣብ ደቂ ኣንስትዮ ዘለካ ኣረኣእያ ካብ ዝባላሾ፣ ብኣግኡ ክትቅድማ እዩ ዘለካ። እቲ ኣቲኻዮ ዘለኻ ኩነታት ብምርድዳእ ዝፍታሕ እንተኾይኑ ፍትሓዮ፣ ተዘይኮይኑ ኸኣ ህይወትካ ግበር፣ ቀዲምካ ግደፋ። ዝሓሸ ስምዒት ክፈጥረልካ እዩ። ክሳብ ንሳ ትድርብየካ ኣይትጸበ። ተዓዘብ፣ ዝነበረኩም ቅርርብ እንዳረሓቐ ምስ ዝኸይድ፣ ኣብ ነብሳ ምቕራብ ምስ ትኣብየካ፣ ኩነታት ኩሉ ምስ ዝቕየር፣ ንዓኻ ገዲፋ ክትወጽእ ትሕጎስ እንተኾይና፣ እዚ ኩሉ ብሓንሳብ ኔርኩም ዘይትገብሮ ዝነበረት ነገር ክትገብር እንተጀሚራ፣ ንምንታይ ዝብል ሕቶ ሕተት። መብዛሕትኡ ግዜ ሓንቲ ጓል ናብ ሓድሽ ላይፍ ስታይል፣ ናብ ሓድሽ ኣከዳድና ሃንደበት ትግልበጦ ሓድሽ ነገር ኣብ ህይወታ ምስ ዝመጽእ ጥራይ እዩ። ንሱ ድማ ሓደ ብፍትወት ወይ ብፍቕሪ ዘዕበዳ ወዲ ምስ ትረክብ እዩ። ሓምሻይን ናይ መጨረሻን ድማ ከተሕርቓ ከለኻ ወይ ድማ ክትቅየመልካ ከላ ተርእዮም ምልክታት እዮም። እቲ ናይ መጀመርያ ዓቢ ምልክት ምኹራይ እዩ። ክትዓጽወካ ከላ እዩ። ካብ ዝገርመኩም ነዚ ከማን ዘየስተውዕል ወዲ ኣሎ። ከም ዝኾረየት ዋላ ይርኣያ፣ እንታይ ከም ዝኾነት፣ ምኽንያታ እንታይ ምዃኑ ግን ክርዳእ ዘይክእል ወዲ ኣሎ። እንታይ ኾይንኪ፣ እንታይ እዩ ተፈጢሩ ኢሉ ክሓትት ዘይክእል ከማን ወዲ ኣሎ። ኮርያ ካብ ዓራት ምስ ትትስእ ሸለል ክብላ ይኽእል እዩ። ግን ሱቕ ኢላ ኣይትኹሪን እያ። ብጣዕሚ የሕዚንካያ ክትከውን ኣለካ። ካልእ ድማ ካብ ምኹራይ ሓሊፉ ሙሉእ ብሙሉእ ስቕ ምስ ትብል እዩ። ዕላል የለ፣ ዘረባ የለ፣ ሱቕ እያ ትብል። ዋላ እንዳተዛረብካያ እንዳለመንካያ ከለኻ ምዝራብ ከም ዘይትደሊ ትነግረካ እያ። ዋላ ብውሽጣ ሓያል ፍቕሪ ይሃልዋ፣ ግን ብልባ ተተቐይማ ስቕ እያ ትብል። ኣብዚ ከምዚ ዓይነት ኩነታት ንስምዒታ፣ ንሕርቃና ከማን ክትርዳእ ተዘይክኢልካ፣ እዚ መሊሱ ዘባሳጭዋ ነገር እዩ። ስለዚ ከምዚ ዓይነት ምልክታት እንተርኢኻ፣ እንታይ ኮንኪ ኢኺ ኢልካ ሕተታ። ምኽንያቱ እንታይ እዩ ኢልካ ክትፈልጥ ፈትን። ብግልጺ እንታይ ምዃና እንተፈሊጥካ ድማ፣ ጌጋኻ ክተዐሪ፣ ይቕረ ክትብል ዕድል ኣለካ። ነቲ ዘኾርያ ነገር ድማ ኮነ ኢልካ ከም ዘይገበርካዮ ወይ ክትጎድኣ ሓሲብካ ከም ዘይገበርካዮ ግለጸላ። ምናልባት ይቕረ ኢላትልካ፣ ነቲ ዝነበረ ፍቕሪ ናብ ቦትኡ ክትመልሶ ትኽእል እያ።